ልተባዕኩሉ ኢደይሲ ሓምሻይ ዓመተይ ሎማዓንቲ እዩ ፋሚሊ። እንኳዕ ኪዳነ ምሕረት ተውፀት ኮነላ። ማለት ደገ ለለኽን ሓድናስ ትፈልጡ ኢኹም። ስዑዲ ኮይንካስ ቤተክርስትያን እዩ ልናፍቐካ፣ ስዑዲ ኮይንካ ዓድኻ ብነፃነት ምንቅስቃስ እዩ ደስ ዝብለካ። ስዑዲ ኮይንካ ከዓ ዓድኻ ወፃኢ ኮይንካ ምስ ቤተሰብካ ክትተሓቋቆፍ እዩ ደስ ዝብለካ። ሰላም ሰላም ፋሚሊ ናይ ኣማነፅ ዩቲዩብ ቻናል ተኸታተልቲ ዝኾንኩም ያው ቤተሰብ ሃመን ኢኹም። ያው ንሕና ዳሕና ኢና ፋሚሊ። ዝሮ ሎማዓንቲ ያው ከም ትሪእዎ ኣለኹም ቡና ግዛዕ ገይራ ኣቐራርያ እኒዋ። ብቻ ፋሚሊ ሎማዓንቲ ናብ ቡና ብቻ ይኾነት እኒኣ እዛ ጉዳይ። ብሌን ንገርዮም እስቲ። ሰላም ፋሚሊ፣ ከመይ እኒኹም? ዳሕና ድኹም? ኣሕና ዳሕና ኢና፣ ያው እግዚኣብሔር ይመስገን ፋሚሊ። ንስኹም ለዳሕና ኢኹም ኣይፈልጥ እዩ እዚ። እና ሎማዓንቲ ያው ፋሚሊ ኪዳነ ምሕረት እዩ፣ ደስ ዝብል መዓልቲ እዩ። ካብ ወደ ንገር፣ እስኺ ንገር። እንትን ፋሚሊ ልተባዕኩሉ ኢደይሲ ሓምሻይ ዓመተይ ሎማዓንቲ እዩ ፋሚሊ። ዋ፣ 5 ዓመታ እያ ገይራ እያ እንትን ካብ ትውቃዕ ኢላ ቤተሰብ። ያው ፕሮግራም ኢና ንገብር ኣለና። ካብ ደገስ ገዛ ሓሪፍቲ ኢልና ሃና ዓበይቲ ንገብራ ኢልና ዝረ እወ ፋሚሊ፣ ሃማየ ሓሪፍታ ድዮ ዝኾነ ደስ ይብለካ ኣብ ገዛኻ ዝኾነ ድባብስ እኒኦ ደስ በሃሊ። ብቻ እንኳዕ ሓለፈ ሓሊፏይ ማለት ፋሚሊ ካብ ትውቃዕ ብሌነ ኢዳ 5 ዓመት ገይራ እኒዋ። ዝሮ እግዚኣብሔር ይመስገን ተመስገን። ኪዳነ ምሕረት መዓልቲ እዩ ነይሩ። ያው ከምዚ ዕለት እዚ ብዙሕ 5 ዓመት እዚ ፋሚሊ ማለት እዩ። ኩሎም መላእ ትግራይ ኣብ ጭንቂ ነይሩ። ጭንቂ ነበረ ሰዓት እዩ። ተኹሲ ለይንፈልጥ ተኹሲ ዝፈለጥናሉ ሰዓት እዩ። እወ በቃ ብጣዕሚ ከቢድ ዝኾነ ግዜ ነይሩ ከምዚኣ መዓልቲ ቅድሚ 5 ዓመት። እንታይ ዲሲ ብኣካል እዩ ክበፅሐካ ተሎ ፍልይ ልብል እምበይ ፋሚሊ ፊልም ሃምዚ ፊልም ንሪኦስ ተኹስስ ቀሊል እዩ ዝመስለና ነይሩ። ወደ ወለላ ብጣዕሚ እዩ ከቢድ ግን። ኢለ ግን ኩሉ ህዝቢ ትግራይ እዩ እኳ ተጎዲኡ። ብቻ ግን እዚኣ ኪዳነ ምሕረት መዓልቲ ነይራ። ብሌን እያ ሓምሻይ ዓመታ ገይራ እኒኣ። እንኳዕ ኪዳነ ምሕረት ተውፀት ኮነላ። ለርእየትክለ ያው ተመስገን እዩዋ። እወ ዋይ ብጣዕሚ ብጣዕሚ ወለላይ ብጣዕሚ። ማለት ሃመይ ኣይ ማርያም ዝኾነ ሲ በቃ ዝኾነ ዶ ሃመይ ነይሩ ወለ ውይ ብጣዕሚ እንደውም ሎማዓንቲ ዝኾነ ደስ ኢልኒ እየ ለውዒለ ማርያም። ዝኾነ ቅልል ዝበለ ደስ በሃሊ መዓልቲ ኢለ ነይሩ። ብቻ ግን ኢደይ ክተፍልጥስ ዓንተ ቀንዝያትኒ ነይራ እያ ሎማዓንቲ መዓልቲ እግዲ ክትብል ደልያሲ። ኣረ ላይ እንኳዕ ካሊእ ክኸተት መተት ለይምጠየክኒ ከምኒ ግዛዕና ኣለኺ ማርያም ብሌን። ፕራንክ ድማ ገብሮ ነይረ ፋሚሊ ሎማዓንቲ። ኣይ ፕራንክ ማ ንገርኽን ንጎታ ኢለ እንኳዕ ተወለድኺ ኢለ ኣብ ቤተክርስትያን ወሳሲደ ግዛዕ። እወ ያው እንኳዕ ተወለድክ ልበለ ሓቁ እዩ ማለት ዳግም እየ ተወሊደ ማርያምን በቃ ዝኾነ ዝተወለድኩላ መዓልቲ እያ ዳርጋ እምበይ ቀማት ካብ ኣፍ ሞት። እንታይ ድዩ ወለላይ መሲልክሲ ማለት ፋሚሊ እዙ ሀዚ ነውዕሎ ኣለና ወይ ደስ ኢልና እንትን ንብሎ ኣለና ሲ እያ ረይ ወለላይ ዝተባዕኩሉ ንምዝካር ለይኮነስ ተረዲክ ዲ በቃ ንምምስጋን ላክል እምቢ ካብዚ ልገድድ ኣሕዋትና ኣለኒ እዩ። ተረዲክ ዲ ካብዚ ልኸፈ ጉድኣት ለጋጠሞም እኒኦ፣ ተረዲክ ዲ ተሰውኦም ሰብ እኒኦ። ማለት ግን እንታይ ድዩ ሲ ቤተሰብ ኣሕዋትናስ ማለት ከቢድ ለዩ ብኖርማል ያው ክተውግዖ ተለኻ ይቐሊል እምቢስ ልክዕ ከምዙ ሰብኣይሲ ሰበይቱ ትወልድ ተላስ ከም ትወልድ ከም ምሕማይ ዝፈልጥ እምቢ ቃንዛ ትወልድ ተላ ክንደየናይ ምዃኑ ስሜት መቸም እሳ እያ ትፈልጦ። ከም ትቕንዘ ኢና ንፈልጥ ጸኒሕና እምቢ ስሜቱ ይንርድኦ። ልክዕ ሃሙለሲ ለክተውግዖ ለክተጽናዕንዖ ያው ርእስኹም በቃ ተኾይኑ ኮይኑ ትብል ኢኻ ግዴታ ለሱ እዩ ዝበሃል ካልእ ይበሃል። ብቻ ግን ያው የኸልኩም ኣሕዋትና ካብሎም ኖርማል ብጸጋ ምቕባል እዩ ማለት ካብዚ ልገድድ እኒኦ ካብዚ ልኸፍእ እኒኦ ህይወቱ ልሰኣነ መዓት ሰብ እዩ እኒኦ። ፈጣሪ ባዕሉ ብሕቑፎ የንብረልና። ሃምዚ ኢድኩም ተጎዳኹም ላኣኸ ይኾነ ዝኻይ ያው ኣካል መጉዳእ ለበጻሕኩም ኣሕዋትና ለሲ ኣሜን ማለት እዩ። ናብ ትርጉም ያው ማለት ለለን ጽቡቕ እዩ ግን ኩሉ ነገር ዝፍጠር ኣብ ህይወትና ጽቡቕ እዩ ኣነ ልብል። እወ እንታይ ድዩ ወለላይሲ መቸም ተመሊሰ ይስፈይ እንድሕር ሌለ ከሌለ የለን። ተረዲክ ዲ ብቻ ቃንዛኹም ንስኹም ኢኹም ትፈልጥዎ ግን ለለ ዶ ብፅቡቕ ምቕያር ማለት ኩሉ ሃልይዎ ኣይኮነ። ቅርሺ ለለዎ ጥዕና ልሰኣነ እኒኦ፣ ጥዕና ለለዎ ቅርሺ ልሰኣነ እኒኦ፣ ኩሉ ሃለውለው እዩ። ብቻ ተለለካ ለስ ተመስገን እዩ እዩ። ብቻ ወለላይ ናይ ክለስ እና ፋሚሊ ሲ ማለት ሃምዚ ነኽብሮ ኣለና ሃምዚ እዚ ሽምዓ ኣምፂልክዮ ኣለይ። ሃምዚ እንትን ንገብሮ ኣለና ሲ ብምስትምሳል ግዛዕ ለይኮነስ ደስ በሃሊ። እወ፣ ዝኾነ ቢያንስ እዚ መዓልቲ ሲ ልደሓንካሉ ለስለ ልኾን ተረዲእካ ድያ ማለት እዩ። በቃ ልኾን ንኸይትርስዖስ ትውስታ ማለት ተመስገን ድማ ይብል ዓብስ። ሽምዓ እኒአኪ ድዩ ከር? ክርቢት ድዩ? ችግር የለና። ዝሮ ኣማንዬ ማዕረይ ዝኾነ ብቻ ደስ በሃሊ እዩ። በቃ ኩሉ ነገር ፅቡቅ። ኣብኡ ናሃለኹም ፋሚሊ ዝያዳ ገረ ኣብ ቅድሚ ሓዊ ትጎሩ ሽምዓ ትብሉና ኣለኹም ኮሜንት ኣሕዋትና። ብፅቡቅ ላኣክል፣ ብፅቡቅ ንምግማት ላኣክል እዩ እምበይ እንድሕር እንታይ ከም ዘለዎ ትርጉም እኳ ተብራርሩልና ኢኹም። ኣይወ እንታይ ድዩ ምስ ቡና ማለት እዩ። ተረዲእካ ድዩ? ምስ ቡናስ ንኣምላኽ ምዝካርስ እንታይ እዩ ገለ እዩ ልማል ደልዮም ዝኾኖ እዩ። ቡናና ኣማነይ። ቡና ምዝካርስ እንታይ እዩ ደጋንዮም ከይኽእል ደልያ። ቡናና ምስ ምባልስ መቸም ንሕና ንኻሊእ ኢና ኮና ንገብሮ ኣለና። ተረዲእኪ ድዩ ለለ? ኣይወ ግን በቃ ዝኾነ ለየብሎ ሰብ እኒአ ተረዲእካ ድዩ? ኣይ እዩ ኣይ ማለት ከም ናይ ሓሳሲ እንታይ ድዮ ለለ? ከም ናይ ሓሳሲ ፋሚሊ በርግጥ ንረዳድአሉ ኢና ማለት ካሊእ ሰብ ልፅቡቅ ዝጥቀመሉ እኒኦ ቡና፣ ካሊእ ሰብ ልሕማቕ ዝጥቀመሉ እኒኦ። በርግጥ ለይ ክኸድ ይኽእል እዩ ግን ለለ ማለት ኢልካ ብባህሊ ድዩ ሕማቕ ኮይኑ እኒኦ እዚ ቡና ሲ ተረዲእኪ ድዩ? ወይ ምኽንያት እኒኦዎ እዩ ተረዲእኪ ድዩ ለለ? ማለት ሃሙ ተኾይኑ ወይ ሃም ዝርድድኹም ማለት ዝፅቡቕ ሃም ተውግዑና ኣለኹም እኮ ንቕበሎ ኢና። ግን ሓፈሻዊ ክውጋዕ ተሎ ሲ ሃሙ ተኾይኑ ማለት እኮ ስእሊ ኣድኖ ለ ኣብ ገዛ ይግበር እዩ። ምክንያቱም ሲ ሓደ ናይ ጸሎት ቦታ ጌርካ ሓደ ገዛ ትፈሊ መብቲ እዩ፣ ግዴታ ለ እዩ፣ ችግር የብሉ። ናበይኑ ናብ ቅዱሳን ስእሊ ለለዎ ናብ ፈጣሪ ምሰድዎ ግዛዕ ግዴታ ክላስ ይፍለይ። ሃም እንተኾይኑ ግንስ ሃም ኢልኩም ኣብ ገዛኹም ግድግዳ ክትሰቕሉ ማለት ኩሉስ ልፅቡቕ እዩ። ብቻ ሓሲብኩም ስለ ትነግሩና እኮ ቴንኪዩ ናልና ኢና። ብቻ ግን ሃም ምርድዳእ መጠን እዩ ክየድ ለለዎ እምበይ እንከን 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 ናሰብ ብቻ ለለ ማለት ናይና ሕብረተሰብስ ሃሙ እዩ ለዝሕ ሰብስ ፋሚሊ ለዝሕ ሃሙ እዩ እንከንካ ጥራሕ ይልሪ። ንምንታይ ሃም ልሓሰብካ ይርያ ካብዛ ልዛ ቡና ንምንታይ ኣብ ቅድሚ ቡና ልብሲ ሽምዓ ሓሲብካ ምብራህ ለኩ ክረአ እዩ ልግብኦ ማለት ብፅቡቕ ሳይድ። እዎ ማለት እቲ ምብራህ ልዓርሱስ እቲ ምብራህ ልዓርሱስ እኒኦ ተረዲእኪ ድዩ? ሃምኡ ተኾይኑማ ኩሉ ሰብ ይነፀለይ ሕጊ ብሕጊ ተኾይኑ እያ ብቻ ካባኹም ዶ ከይንፈልጥ እዩ። ካብ ኣሕዋትካማ ምኽሪ ምውሳድ ሓሪፍ እዩ ሓደ ሓደ። ግን ብሌን እዛ ንዓንተ ቡናስ በቃ ችግር የብሉ እያ። ወይ ደገ ወፂአ ነይረስ ብንን ኢላ ኸይዳትኒ ለይተዓጠንኩ። ችግር የብሉ እያ። ካልኣይ ደለለ ተኻሊ ኮይንካ ዞሮ ዞሮ ችግር የብሉ። ብቻ ቤተሰብ ኣብ ኮሜንት ኣብኡ ንሃለኹም ልብሌኒ እንኳዕ ዋላ ተወለድኺ እንኳዕ ወፃኺ በልዋ ማለት ደስ በሃሊ እዩ። ብኣጋጣሚ ኪዳነ ምሕረት እዩ። ኪዳነ ምሕረት በብለለኹምዎ ሰላምኩም ብዝሕዝሕ ተብለልኩም ደገ ለለኹም ዓድኹም ይምለስኩም። ሓሳብ ልብኹም ይስመረልኩም። ብቻ ምስ ትፈትይዎ ሰብ ለ የራኽብኩም። ልዕሊ ማንም መሬት ዓድኹም ማለት እንታይ ድመሲሉ ኮለላይ ዝኾነ ኢንተርቪው እናረኣኹሲ ሓንቲ ማለት ሃማኽን ኣሕዋተይስ ደገ ለላ እያ እሞሲ ኣነሲ ኢላ ዓደይ ከይደ ክገብሮም ደልሲ ማለት ካብቶም ብዙሓትስ ሰለስተ ነገር ክገልጽ ኢላ። መጀመርያ ቤተሰባ ክተግኒ እያ ደልያ ልዕሊ ማንም። ካልኣይ ነገር ለለ ቤተሰብ ኣብ ዓዳ መፅያሲ ሲላ ሙሉእ መዓልትስ ክትዘር ማለት እንታይ ድዩ ለኣና ምዛር ቀሊል ክመስለና እኮ። ኣብኡ ለለኽን ኣሕዋትና ግንስ ምስ ነፃነት ለይምህላይ ተዓዲ ግዛዕ ሃም ደስታኻ ማለት በቃ ሃም ደስታይሲ ሲላ ክዘር ሙሉእ መዓልትስ ክዘር እየ ልደላ ዓዲ ኢላ። ሳልሳይ ለለ ልዕሊ ማንም ኣነ ቤተ ክርስቲያን እዩ ናፊቑኒ ማለት ደገ ለለኽን ኣሕዋትናስ ትፈልጡ ኢኽን። ስዑዲ ኮይንካስ ቤተ ክርስቲያን እዩ ልናፍቐካ። ስዑዲ ኮይንካ ዓድኻ ብነፃነት ምንቅስቓስ እዩ ደስ ልብለካ። ስዑዲ ኮይንካ ከዓ ዓድኻ ወፃኢ ኮይንካ ምስ ቤተሰብካ ክትተሓቋቆፍ እዩ ደስ ልብለካ። እና ብቻ ቤተሰብ ያው ደገ ለለኽን ኣሕዋትና ሰላም ዓድኽን ይምለስክን። ማለት ምኽሪ ግዛዕ ለዳ ከይመስል እምበይ ያው ትሰርሕ ከለኽን ሙሉእ ህይወትክን ኣብኡ ተለይ ተሕልፎ ማለት ህይወትክን ንስኽን ኢኽን ትፈልጦ። ብቻ ግን እቲ መንገድስ እስካብ መኣዘ እዩ እሞ? 10 20 ዓመት እስካብ መኣዘ እዩ? ሰብ ታኽብለኒ እዩ ለቀ ሰብ እዩ ነውሪ ናይ እወ፣ ልዕሊ ማንም እዛ ነገር እዚኣ በቃ ማለትስ ዓዲ ከይደ እዚ ለይሓዝኩ ሰብ ታኽብለኒ እዩ ገለ ዝበሃል ነገር ተትወፅእ ካብ ሕሊናኽን ማርያም። እንታይ ድዩ? እሱ እያ ብዙሕ ትኽክል እዩ። ሲጀመር ብናይክን ትኽክል እዩ። ሃመይ ድዩ መሲሉ ኮለለ ይኾነ ኣሕዋትና ደገ ለለኽንሲ ኣብዚ ኮይንካ እኳስ ብጣዕሚ ይኸብድ። እቲ ሰብ የንብረካ። ግን ሰብ ለም ምን ትገብሮ ይትኽእል ማለት ሰብ የቕልበካ እዩ። ኣዎ፣ ብናይ ሰብ ሰይትሓድሪ። ብናይ ሰብ ይትሓድሪ። እዛ ገዛ እዚኣ እያ ትሕድረካ። ቀላይ ዘውዝንያ ገዛ እያ ትሕድረኒ። ሰብ ግን ልበሃሊ ለይበሃሊ፣ ዝኹሉ ከይዱስ ታማዲ ትርጉም ህይወት እኮ ዝትሰርሖ እዩ ስኬት እምበይ ብቕርሺ ይኹን እዩ ስኬት ልበሃል። እና ፋሚሊ፣ ያው ኣሕዋትና እስካብ ቅርሺ ብቻ ፎከስ ኣይትገራ። ኣሕዋትና ብደገ ለለኽን ለማ ብዙሕ ነገር ስለ እንትን ልሰምዕ እዩ። ወይ ኣብዚ ልፈልጥን ኣሕዋተይ ለዋግዓኒ ማለት ፅዕዶ ኮይነን ሕለፎ ይነግራኒ ሞስ በቃ ግዴታ ቅርሺ ምትሓዝ እዩ እንትን ትብላ። ንምንታይ በቃ ከምኡ ለይቀርላ ዋላ ኣብኡ ኮይንክን ውለዳ። መኽሰብቲ ቆልዓ እዩ። እወ፣ ልዕሊ ቅርሺ ድማ ውላድ ሚልዮናት መኽሰብ። ሒዝኽን ዕድመ ምስ ኸደ ትርጉም የብሉ። ማለት ልመን እዩ፣ ልመን ውላድ፣ ልመን ኢልኩም ድኹም ትሰርሕዎ? እቲ ናይኩም ህይወት ድማ ኦረዲ እኮ ኣብኡ ኣሕሊፍኩሞ። እወ። ትነብሮ ቢያንስስ ለድኽን ልውላድካ ለቦኽን ኢልካ። እና ልውላድ ከም ብልዓቢ እዩ። እወ፣ ልዕሊ ማንም ውላድ ክንዳ መኽሰብ ውላድ። እዛ ዓለም ነስ ፋሚሊ ውላድ እዩ በቃ። ግን በቃ ዞሮ ናይ ህይወትኩም ቋፀሮ ይፍትሐልክን። ኣሜን። ኪዳነ ምሕረት ትፍትሐልክን ማለት። እወ፣ ኪዳነ ምሕረት። እንታይ ብቻ ሎማዓንቲ እምነት፣ ኣረጊት እምነት። ኣረጊት ደጫዊት ኣይ፣ እንትን እዩ፣ ኖ፣ ኣይ፣ ኖ፣ በይዚ ኖ፣ ወሓጥካ ዋጋ፣ ኢኻ። ናወጣ። እንታይ እዩ? ኪዳነ ምሕረት ስለ ዝኾነስ ባዕላ እኮ እያ፣ ለሕዋትና ሲ ፅቡቅ ቃል ንኽንናገር ሕግዘና ኣላ። ተረዲእካ ድዩ ወለላይ? ናይ ከ ሕክምና ሃመይ ኣሕሊፍክዮ? ውይ፣ ማርያምን። ውይ፣ መድሃኒኣለም ብጣዕሚ እዩ ከቢድ። ማርያምን። በቃ ዝኾነ እንድዒ ብቻ ወለላይ። ዝኾነ ናይ መጀመርያ በቃ እንድዒ ኣብ ህይወተይ ዘይርስዖ እዩ። ማለትስ ዝኾነ ብዙሕ ዘይርስዖ ነገራት እኒአ እንዲ፣ ግን እዚ ብፍልይ ዝበለስ፣ ዝኾነ እንድዒ ብቻ ማርያምን ብጣዕሚ እዩ ከቢድ። ዝኾነ ለለ ሽዑ ማንም የነበረ፣ ኣብ ውቕሮ ማንም የነበረ። በቃ እዞም ምልሻና ዝበሃሉና፣ እዚ ልትኮስ ድምፂ ኣብ ዝተወሰነ ሰብ እምበይ የነበረ። ንሆስፒታል ክንከድ ካብኡ በቃ ጋሕ ኢሉ ነይሩ። ኣነስ ዝኾነ ተቐይርኒ ዝዓዲ ማርያምን በቃ ዝተቐይርኒ ዝኾነ ቀይር ኢልኒ። ከይድና ሆስፒታልስ ሆስፒታል ተዓፅዩ ገለ ለሌላ ተመለስና ገለስ በቃ ዝኾነ ለይትፈልጦ ዓዲ ደኒ ከምኡ ኮይኑ ላተቋረፀ ነይሩ ገና እየ እዚ። ብቻ ብጣዕሚ ከቢድ መዓልቲ እዩ ነይሩ። ከምዚኣ ቅድሚ ኣርባዕተ ድዩ ሓሙሽተ ዝኾን ኣሎ ቀለለ። ቅድሚ 5 ዓመት እዩ ዝኾን ያው ደጊም 5 ዓመት ክብሌነይ። እወ። ላውዝ ብርሃን ዝኳ ሰብፂሕና። እወ። ሰብ ሓስብ ፈጣሪ ፍፁም እዩ እሞ ያው ሓሳብ ልብኹም ይስመረልኩም። ኣሜን። ምራቐ እየ ኮይነኩም እኒኹም። እማዓንቲ። ዙሮ ለለ ሀዚ ኣብ ኮሜንት ከይኩሪ ሲ ተሓፍቲ ላዚያ ነብለለ። ብጣዕሚ ኸይና። ባይዘወይ ናይኩም ኮሜንት ፋሚሊ ንቕበሎ ኢና ማለት ንቕበሎ ክለኩም ሲ፣ ማለት ሓደ ሓደ ሰዓት፣ ዋላ ብነጋቲቭ ድኹም ተረዲኹሞ እንትን ትብሉ ተለኹም ናይና ጎደሎ ሃም ትነግሩና ይርደና ኣሎ። ማለት ብፅቡቕና ፅቡቕ ዝኾነ ኢና ንወስድ። ፅቡቕ ድኹም ትኸድልኹም ኢልካ ካብ ዜሮ ተልዒልካ ንምንቃፍ ብቻ ድኹም ትኸድልኹም እሱ ሃምናይኹም። ንሕና ሃምናይና ንሓስቦ ለለ ቢያንስ ላይ ዝኾነ ኹን እንተሎስ፣ ላይ እንከን ዝኾነ እኒኦ ንምስትኽኻል ዝኣክል ኢለ ፅቡቕ ኮሜንት ኩምቱና ያው ዝበዝሕ ለ ናይኩም ደስ በሃሊ ፋሚሊ ኮሜንት ብቻ። እወ። ቴንኪው ናልና ኢና ምሳና ለለኹም ቤተሰብ። ዝራ ሀዚ ድባባ መፅያ። መፅያ። እወ፣ ወለደ። እንታይ ድብልኒ? ደገ ንወፅእ ነርና፣ ደገ ስታይ ትርጉም ኣይ፣ ደገ ትርጉም የብሉ፣ ገዛና ባሕሪ። ገዛኻ እዩ ደስ፣ ብስሩ ገዛኻ ልመስሉ የሉ ኢላ። ኣዋይ፣ ዝኾነ ደስ ይብለካ፣ ከምዚ፣ ዝኾነ ኣብ ከምዚያት በዓል ነገር ዝኾነ ገዛኻ እዩ ደስ ዝብለካ፣ እምበይ ደገ ማያ ደገ ትርጉም የብሉ እየ። ደገስ ተወፂኻ፣ መፂኻ ትመፂኻ፣ ትውዳእ። ቡና ምስታይ፣ ሃሚ፣ ስሲ ኢለን ደጊን ሕልፎ ይኾና ዘን ደገ። ኣረ ስዑዲ ክመፅእ እስቲ ሓስብ ኣለኹ። ፅሓፋልና እስቲ ፋሚሊ ማርያም፣ ከመይ ትሕልፎ ኣለኽን? ማለት፣ ኣብ ክልተ ግዜኽን ምስ ኣዕርኽትኽን ትጋነያሉ ግዜ እኒአ ዶ? ወይ ዝኾነ፣ ብቻ ዝኾነ ስብስብ ኢልክን ተዋጋዓሉ ከይዱ ኢሉ እምበይ ምስብሳብ እኮ ይስብሳብ ወይ እዩ፣ ዓመት ከይዱ። በዓል ክኾን እንተሎ፣ በቃ ዝኾነ ብቻ እኒአ ዶ እስቲ ፅሓፋልና ኣብ ኮሜንት። ማለት ናይኽን ነገር ንእሽተን ንምፍላጥ ላክ ፋሚሊ። እዋ። እዋ። ለኣና ላይ ጥቕምና ናይ ህይወት ትምህርቲ ይኾነና። እዋ። ላተመሃሃርና። ዝራ ኣነ ክመፅእ ይሓስብ ኣለኹ እየ ስዑዲ። ታንኪ። ሓሪፍ፣ በቃ ሓሪፍ። ይስዕር ኣነ ለ። በቃ ሓሪፍ እሞ ክልቴና እኳ ገዛ ንሰርሕ እሞ። ኣብኡ ኸይና ሰው እዚ ክንሰርሕ ድዩ? ሰሪሕና ንመፅእ። ብቻ ኖርማል በቃ ኣሕዋትና እኳ ላብዚ ይምፃልና ላበልና ሰንሕና ክንውስኽ ላብኡ። ስማ ትኽክል እያ። እታ መንጀራ እያ። ኣይ በርግጥ እንድዮ ግን ላ። ሽኒ ማማ ነፃነት። ኣደ ግደ። ዝሮ ሓሪፍ እያ ነድባ ወደ። ኦ፣ ሓሪፍ እያ። ገዛ እኳ ስለኾነ ብርህ ነገር የለን። ኦ፣ ጸሚእና እኮ ሞት ቡና። እዚ ቡና ረ ለጸሚእኒ እኒአ ብዙ። ኣጅ። ውሕልልና። ውሕልልና። ካብ ቸኮ እየ ገይረ እምቢ ኣነ ይሰቲ። ታንኪ ወለላይ። ኣይ ይሰቲ። ቢኒ መተኽገሮም። ኣይ ይሰቲ። ደቢርኒ ማለተይ ዝኾነ ናብ ቡና እንትንስ የብለኒ ኢኹ። ምን መዓልቲ ንኽና ዝተኸውዕል ኮንኪ? ኣንተ ወሰቲ ነይረ ዳ ጉዳይ። እሞ ቢኒ ማህሚ ልኽወርደለይ ወለለ? ግሬንዲ ኣማነ ፋሚሊ ላዋጋዕ። ፋሚሊ ታይን ላሬዋ ኣነ ላ ደስ ከብል ኢለ ገዛ እሞ ደገማ ንወፅእ። በቃ እንትን ንገብር ኢና። እዚኣ ንስተ እሞ ደገና ሻሂና ሰቲና ግዛ ማለት ናደገ ክደለኽኒ ክትርዲ እንዳኾነ። ፋሚሊ ደገ ኣውፅኦ በቃ ከዝናንያ እምበይ። እሱ ተየጋዘን ሎማዓንቲ ዝተመልከተ ማለት እዩ። ኦ፣ ናይ ኢዳ ዝተመልከተ ፋሚሊ። ብቻ እንዳይ። ያው ፋሚሊ ረእዋ ናይ ሎማዓንቲ ጥዑም ቡና። ቡናና እዚኣ ትመስል ነይራ። ጥዑም ይሃብካ። ስኒ። ያው ፋሚሊ። እንትን እዩ ግን ፋሚሊ ሎማዓንቲ ካሜራ ዝቐረፅናሉ ምክንያት ሲ ንኣኹም ክነፍልጥ ኢልና ኢና። ማለተይ ዝኾነ ክንነግረኩም ሎማዓንቲ ሲ ሓምሻይ መዓልቲ። ዋ፣ 5 ዓመት ገይራ እኒኣ ብሊኒ። እንኳዕ ተረፍክልና ምፅዋይ መዓረይ ሽኮር ክትብሉ ንደልየ እየ፣ ዋይ ካሜራ ዘጋጀ። መቃጠሪ ኣደልያ እኒኣ። ብቻ ፋሚሊ፣ ናይ ሎማዓንቲ ቪድዮና ያው ይቕፅል እዩ። ተኽኢልና ነፅንሐልኩም ኢና፣ ንቐርፀልኩም ኢና። ብቻ ፋሚሊ፣ ያው ብሊኒ 5 ዓመት ገይራ እኒኣ። ህዝላ እንኳዕ ብሰላም ተረፍክ ወለላይ። ኣሜን፣ ኣሜን፣ ኣሜን። ምሳይ ኣጋንየክላ። ኣሜን። ብቻ ቤተሰብ ብምውቅዕ ምክንያት ኢና ለም ከምዚ ኮይና ኔና። ይበልጥ ለቀዳዳና ኩሉ ፋሚሊ። ጽቡቅ ኢሉ ያልካ ሕጎርስ ንዝዮ። ብቻ ብኻልእ ቪድዮ እስካብ ንመፀኩም ፋሚሊ ሰላምኩም ብዝሕ ዝሕ የለና። ቻው። ቻው ፋሚሊ።